እዙይ ድምጽ ራዲዮ ኤረናዩ كبرات سمعت راديو إرنا خميكنيهم سو من يقبر حدا مزرقة حبريتا سوافر سبدويلو بزعبة أبتقراي زكاية زلو وق زساتف دلو إرتراين وتردرات اتم سوقو تمالي سوميرشينوهم مالتي قتلوهم زلو زقلس حبريتا زفولت أناقر انت هلوني حتى تني زفولت أخم زي باللين كم زي أمنون مخنياتي دما وقعات مرخات وتدرات إثيوبيا نبر أم حكام وحد زي كون جزيكم زحلف كوغلس كله دحر سالستي ساعات ناي كلتا ناي ليتا بيلغن ناب تليفونين ناب محبرا مرة خبيتا تابيلا زور تبولكوغن حدا بزرقحو حبريتا رطبنتو زمسكرولو سب وغن معرابن رامان أبكينا زتوقو إرتراويان وتهدرات مليسهم كم ترشانو زرقاقز حبريتا خمزرخبا زرقحي هرمت لبيكو سخ تنفاس كحصرنا تفلت أني كعلابد ليتن قطرن تزنبرا نتزرقحي حبريتا دويلي حق الناتو بخمي كم زرقاقزو أبستو كوس كلو سعدا زركبهم بزو حسابات كم زدولولون بنات مقدي نت حبريتا مولو مصرايك قبرولو جزيخ حتى تني حبريتون كالي ناي كالو تقدم مستزرقحن حبريتا توسيخو خا إذا زرعد نإرتراويان كم 10 تموت كتصبصب زخئل أب محبراو مرة خبيتات كل اللي بلالو إتا حبريتا اترفا وصاي أب إرتراخين كون كترقاقصو كتتصاريو أزي خبيدي كنزاربولون كنتنتنونغن نخؤلون أب إيدنا سلازخوني بزعبون لو من شديشة سبات الزراري واللخو كتكاتاتلوني بخبر عدمكم እዙይ ድምጽ ራዲዮ ኤረናዩ بزعبة زحبريتا كتتصاري قنيت ጋዜጠኛውን አላ أخبرت سمعنا اللخدو أخبرت دبتي يا سمعك الله حرقنا انت دحان انتي رخيبكي بزعبة زي سنبت زينا دحازكي وقال حبريتا يلن ويد رخبكي يلن وخد صاري لفتاتينا ندي ولا حنتي حبريتا تبوط حبريتا يلن ولا كمان سراويت إرترا بتقرأي أبتناي إثيوبيا وكوينات أتيو جلزبن زي بإرترانا بهالتي أبزدقز ورزلو قالت زي كوينو بتبوط حبريتا تبتن عبيت معكناتنا أي بي بي سي ناي سي إن إن ولا زن وساتنيات زن نساز بهالما إيش ما أو يلن معكناتنا زينا أو يلن هجي فلتنا قريلن تحدقين حنكاس زوريوسي فرسنيا نيمل صنديو قال يوم كم يلوم سيستبحلن تزبي شغله تقولوا قربت ليكا تدسمع زل سبكا قربت ليك كما زازنا له بحال بزحيو أقدموا من كمت بحال زنبرسي إرترا سراويت يبلان سننا داموسنا خناتينا إرترا قالوين بحال نيريو تبايليهم أبيز مت سراويت دالو زوم كلهم كفل سراويتات زرزورن سمعهم زلناسي أبيد سان حدا يلا ندي تبحالن سراويت أبيد أتنيو حجي هجسي قربت لي أبتي حزبنا ناب سراويتنا نوين كمزي قرب أشكال ليو تبغى يكوننكم مبال نسبقى يشغلوا له نسوت زي كوينو مايكروفون زحزة زلفلف سبارلو نسوت زي كوينو تبوط استفلتي ولا حتى نقر يلا زي أخاني حجيز خمس جيركا نسمن وات نسب مش شغال كاني من الوقت زي ودا نقر مثل زي توقعت مثل زاليت مبرك توقعكو النزار وصلنا كنفلت علينا نحنا أب مونغو إثيوبيا تفتو اللي عزل لغينات كم كله نحنا بخيناس اللي زحلفنا زبير ترخات سدت انت خينات نسلز فلتو زي سب فحيلو خبل كبارر أب جزء نبرتهم قديفو فقدوا معسكرات نريو زلنا نحنا بوس لزحلفنا بتعم خبدنا يزبل عنا يبغي لنا يتزبي خمزيلكا نحنا كزبير ترخينات فليتي يريو زحجي زح زبلو زلوس زح يناينا حجي أتسلن فلتو كمي كم زحمم كمي كم زوجي انتي كم دسمع كاس لزفلتنا أو خانيرنا ريناينا سبك الزنا بلسي ريناينا زي يحزننا حزب إثيوبيا خمس زح قبل زياجين نحنا بونت حزب إثيوبيا سلام كون نحنا وين أبتنا وشتو داينا ناوشتو داينا بعلنا فتحنا إرتراويان كسلام كله سلام ننافعينا كلنا حزب إثيوبيا زيت إني خبرت أبتخلو نايتي كل زخيل وقعت ناي مرشان زبل كم يختريو أنا بفتصم زي فتيمة كحسبو خمانة كلن قليل يكونن زبحال زلو فتصم أنس نبصايك أطلقهم مالتكوي أنا وتهدر تزنبسي متهدرات نا إثيوبيا يدبهل لو تم متهدرات نا إثيوبيا رشنا مم دبليتا أنا سمعكو حبريتا أتقدم كأباب على توم سرشنو متباهلون كأبهال بالنيرو ننحدهم الرشاشنو لو خايز بحال زي بحال نجر يلن تهزب مش شغال
ህዝብ معقرقار دحري دي تجبت ورموراي وين قربت لي حلفنا تسمعنا نوريو ازي نت حزب ኤርትራ قرب كمزي زي فلت عشاغير كام حساب ስለዝኾነ قربت لي اب حزب خاصي قرب امنت كليو صبويو صباح كوجح زلمات كوجحيو كوجح مخان فليتنا خاني سلام نبل سلام كونلنا حزب ኢትዮጵያ سلام كركب نحنا سلام كنركب سلامنا ندلي بخويناتن بسدتن مرير وي حزبي ناوزم صنا طراي نغبر يقني لي غازيتኛ خبر زخونه حبريታት رخيبك ግን كصبيكي حراي دحن نحنا ونفتشالنا نحتتالنا مس اب زرخبنا له خنا مصينا بچبوط مزراب ስለዝحيش سوق مبالكا كبرت ስለዝኾነ سوق مبالكا ጽبو እዩ ስካብ ትጭቡጥ ትረክብ يغني لي كبرت هابكي ንጋዜጠኛ አቶ ዮሴፍ ፍሳሐውን ተወኪሰ ነረ ከም ጋዜጠር እስቲልካ ተዛረብና ምላይ ጽቦ ግን ቁርብ ማለሲ ናይ حقነት ትሬስ ክትርከባ አትከይል አለዋ ለራስ ሰሪታይ ማለሲ መረጋገጥ የብለይ ኣብ ሶሻል ሚዲያ ሰማሁ ዘለኹ ዝመላለስ ዘሎ ወረታት እዩ ስርዓት ኢሳያስ ግን ድፊዝ ብልእምነት ወይ የብለይ ሶብ በግምት ያኽጥቁኖኒ መንግስት ኤርትራ ማለት ስለተጠራጠርካ ዲኻ ፖስት ትገብሮ ዘለኻ ዮሴፍ ሰክሪዮም እንጂ حقነት ክፍለት ስለዘለኹ ያና ማገረ حقነቱ እኮ ብኸመይ ከተረጋግጾ ትኽእል ግን ክሳብ ከምኡ ደረጃ ባህር ናይ ኩናት ትፈልጦ እንዲኻ ቤት ሶራ ነርካ بحفشو تقلون يركان ديخا بحر ناي كوينات موركيسكا بحر نايت سرعات إيرترا دلو تموركيسكا يتقمت كاسمع دلي نيره بتاع خطر يا حرق حبتي انت مسلكي لازم نسمعوا زلنا جمرتا من كثير ساي تزاربا نساتفكم زلون هاي نجرنا حزبي نجرن معنا نجرنا على ما ينجرا مالتي ترديكني حجي كندي زاكل عمسب ناي سراويت إيرترا يود ساتف زلون ندهر كمزي ويانا زبلنا دلو كندزي خفله سراويتات تساتيفن قال زبحال كوينو مستي عين باللي سن باللي مقام زقينات كندي وقعاتهم كله كندي سوقاتهم كله كم زغدو بيت انا حكيتي اسامشن سناي كينات دما بجيت توقع زبزه كاب زنود سو 10 سنه سراويت ولا قال ملا على اتين كوينسي تصرفات عادي خو لازم شحال في دشميتين زبال فلت راح لكم بس كالي يوم كريستيان مالتي لازم قرب تسكفكا تاع زرباكم ربوش ليركا توسدا قمتي زنقر دلوخو مالت انا بناتي channel كا فيريفاي كغبرا فتينه مرغاغص يرخب كلان ምናልባት ይቀጥላሉ ከረጋግጽ አፍትኔ እንደር መረጋገጽ ተረኺባ አውቶማቲክ አልخدو ለልከ ያረጋግጡም ለማለት እዩ يعني اللي تيسف كبرت هبلي أتى محمد صالح عبد تلاعلو زلو ريتونات كان تايو أو تدراو تمكروم سلازلك بتقدلي حرقو يعني اللي أنا هب بزوح تدراو تمكرو كويبلين جن زهوني نيرنا دينا تقولو كداي نجار أنا سراويت إيرترا أبي إثيوبيا أتيوهم زلو كرجع زعيكلني تساتقدمتي تخاليت دما أتيو أنت خوينو دما بفدرالو منجستيو بفقادنا فدرالو منجستيو أتيو كوم زغل أنا بناتي الرأيات ما ويانتي توم دلوا يزلوا دمانيات هالصلاتنا إسبي إسرائيل بزلوا وقوها بزح كبري بالليل مالسي بصبي مالتيو تخلايد ما أنت أتيو مسوات موجات كليو لذي يدعموا له مرحتي إيرترا ني استوقو تجادلتنا إيرترا وسراويتنا إيرترا بحالهم كله أنا بحري نايتي سراويتي نبوه من لسلين زب السراويتي زبي بكل حال سراويتنا إيرترا يو بمغزلتنا نايتي حزباو سراويت نسخي أبال نيركيو أنا أبال نيريو بحري ناتو نفلتينا هيكون عندنا بصوتنا نداقم سي لزما رخنا يوم مروحات من آيات داقمنا سلزين من تايو إيو كالي دما تتقصال سلمن تاي كي أدليه زبولالو كمن كحبا تدليو كفيز بإثيوبيا حبا يخلي مهنياتو كفل سراويتات زاكل تانكتات زاكل مدافع زاكل أتيو زولون من تايحان وقو كتحبيت دلمو حزب تقرايك أبولو سراويتنا إثيوبيا أبولو كفيز بإيرترا خيب بحال دما أنا حزب إيرترا وياني كم دمانيا زهون صلاينا إيرترا يوزو حزب إيرترا طلعي حد ما بدوك سابز بس هيكون كان صبيو أبزلو يا حد الصعود زلك أنا كوينا نباخا هاي مسؤول كله أبتزلو يو كترفلو أسلزز بيترا يردو يو إذن واقع نايل ولون مخانو يردو يو سلزي كو حبا بزحي مثلا بتوسع خدمة ني بريزيدنت إساياس كم حادي ديكتاتورياوي كم حادي جبارن حراجن ولا نتوم العلوات حلفت خيتر في المسار حتى نبلنا نكلنا من تايو خبز بيترا حبابي إذا فتن كاب عالم كيبهال
ድማ ሞንጎ ኤርትራ ኢትዮጵያን ሰላም ናይ ሰላም ምትሕጋዝ ስምምዓት ተገይሩኩም ዘሎ ዓለም ትፈልጦ ያ ኣብቲ ስምምዕቲ ናይ ጸጥታን ናይ ምክልኻልን ዝብል ሓረጋት ኣለቡ ካሊ ድማ ኢትዮጵያ እንተ ዝኾነ ትኾን ሃገር ክትዕድም ትኽእል ኢትዮጵያ ኣብ ግዝኣት ናይ ኢትዮጵያ ዘሎ ልኡላውነት ስልጣን ናቱ ነቲ ፌደራል መንግስቲ ጥራይ እዩ ዝምልከት ዝኾነ ይኹን ሃገር ኢትዮጵያ ስለምንታይ እቲኸ ክትብላ ይትኽእልኒ ስለዚ በዚ ምክንያታት እዚ ኣነ እዚ ዝበሃል ዘሎ ኣነ ቅቡል ኮይና ይስማዕኒ ቀጣይ ነገር ኣትዩ ከም ዘሎ ሰራዊት ኤርትራ ኢትዮጵያ ኣይፈልጥኒ ኣትዩ እንተኮይኑ ግን እዚ ዝበሃል ዘሎ ብፍጹም ዝበሃል ናይ ሰራዊት ይኹን በቲ ድሕሩ ዝመጽእ ምክንያታት ድማ እንተዳሪኽዮ ብዙሕ ትርጉም ዘሎ ኣይመስለኒን እዩ ካሊ እቶም ከምኡ ዝብሉ ዘለዉ ድማ ዝኾነ ይኹን ሞራላዊ ሓላፍነት ዘለዎም ኮይና ይስማዕኒ ኣነ ቀጥታ ኣብዚ ግዜ እዚ ምስ ወያነ ደው ንበል እዚ ሰራዊት ናይ ኤርትራ ከም ወራሪ ከም ዘራፊ እናቅረቡ ከለዉ ከምዚታት ዝተሰንሐ ሓሶታት ክልጥፉ ወይ ክብሉ ኣነ ቅቡል ኮይኑ ይስማዕኒ ዝኾነ ብከምኡ የቅድም ድማ ዝግበአኒ ኣይተገብረን ባህላይኻ ኣቶ መሓመድ ሳልሕ የቐኒየለይ መኽብረት ይሃበለይ ኖ ኣይተገብረን ዘይኮነሲ ጭብጢ የብልና ቀዳይ ነገር ሰራዊት ኤርትራ እንተ ኣትዩውን እዚ ባህሪ ናይ ሰራዊት ናይ ኤርትራ ኣይኮነን ዘይእመን እዩ ንምባል ሕራይ የቐኒየለይ ክብረት ይሃብካ ኣቶ መሓሙድ ሕራይ ኦኬ ባይ እዚ ድምፂ ራድዮ ኤርትራ እዩ ክብራት ሰማዕትና ሕጂ 50 መስመር ቴሌፎን ካብ ኖርዌይ ደሎ ደራሲ ፍሉጥ ደራሲ ኣቶ እስጢፋኖስ ገብረ ሚካኤል ሃንጭባኪዩ ኣቶ እስጢፋኖስ እዚ ሓበሬታ ካብቶም ዝዘርግሑ ሰባት ኢኻ እሞ እንታይ ርኢቶ ካብ ዝበሃል ዘሎ ርእስቲ ኣነ መቸም እቲ መጀመርያ እቲ ሰብ ዘርግሓ ምስ ዘርግሓ እንታይ ገይረ ኩሉ ግዜ ኣነ ሓደ ሰብ ዘርጊሕዋ ገለ ኢለ ስቂለ ሓቂ ኢለ ሼራ ይብላኒ ተመሊሰ ኣብቲ ፕሮፋይል ናይቲ ሰብ ኣትየ ኣብቲ ታይም ላይ ናቱ እንታይ ዘርጊሕ ኣሎ ቅድሚ ሕጂ ኸ ሓቂ ድዩ ካብቲ ዝዛረቦ ዝፅሕፎ ገለ ትሕዝቶ ናቱ እየ ዝርኢ ትወዲ ድማ ትሕዝቶ እንተረኣኽቦ ዝበዝሕቲ ንሱ ዝፅሕፎ ገለ እንተረኣኽቦ ኩሉ ኣብ ሓቂ ተመርኮሰ ዝጋነን ወይ ስቂልካ ቤላቤሎ ዘይብሉ ኮይኑ ረኺበዮ ተቐቢለ ሕጂ ኣሚነ ምስ ዘሎ ኩነታት ምክንያቱ እዚ ስርዓት እዚ ብጭቡጥ ንፈልጦ ብዝተፈላለየ ምንጭታት ዝረኸብናዮ ኣብቲ ኩናት እናተሳተፈ ከሎ ነቲ ስርዓት ናይ ኣብይ እንዳደገፈ ከሎ ዘየሎ ንምምሳል በቃ ብመንገዲ መስማን ሳልሕ የለና ናብኡ ገለመለ ይብል ትንፈልጦ ትንሰምዖ ዘለና ግን ብጭቡጥ ይሳተፍ ከም ዘሎ እዩ እንድሕር ኩናት ተሳቲፍካ መውጋእቲ ኣሎ መቕሰልቲ ኣሎ ሞት ኣሎ እዚ ድማ ናይ ግድን እዩ ህዝቢ ክፈልጥ ኣለዎ ክመፅሎም ናብ ዓዶም ክሕከሙሎም እዚ ከይከውን መታን ግን السرعات مستيراتو نخيفلت يقول لك زي سعر زكايد مستيراتو نخيفلت سرعات انتهي يزقبر تفلت اني في صون رداك خون ولا بعل يمانة خلقر بيس قبروا حدا ميشن كفصمو تلاعيخو مثلا هذا قنبار غيرو خيبهالو أبالنا يكون النبلو خمزرشانو زقبرو زنبرو ومستير كيوصي نأبالاتهم زقتلون يوم زي سرعات زخمون دي زقبر لذي ازي تقرأي روحو غيمو من كيفلت انتباهيلو كقبر كم زكالي إذا من عني مس نسخة أتقدر هزبا قنبار منباركا ኩናቱን ካብ ብዙሕ ሰብ ንላዕሊ ዝተሳተፍካዮን ኣካልካ ድሰንከልካሉን እግርኻ ዝሃብካሉን ስለዝኾንካ ውግኣት ኣብ ኩናት ብዙሓት እዮም ኩሉ ግዜ ካብቶም ስውኣት ይበዝሑ ክንደይ ውግኣት ኢልካ እዩ ሞ ክርስቲያን ኣብኡ እኳ እቲ ሓቅነቱ ዘጠራጥሮ ዘሎ ሰብ ሞ ብኽውንነታዊ ዓይኒ ርኢኻ ከም ደሎ ክትቅበሎ ኣይከበደካን ብጣዕሚ መጀመርያ ይኸብደካ እዩ ግን ሓደ ነገር ኣሎ ከዘይተፈስወ ኣይጭኖን እዩ ዝበሃል ኣሎ ምናልባት እንታይ ይኸውን ዝኽእል ህዝብና ሕጂና ኣብነት ሕጂ ሓንቲ ሓይሊ ርኢኻ 100 ገለን ሰብ ዋይ ክበዝሑ ኢና ንብል ነርና ቀደም ንኣብነት ክሪኦም ከለና ክሓልፍ ከሎ እዚ ዓላ ነረን ኣብነት ሕጂ ገለ ትሪኦም ብመስርዕ ክኸዱ ትሪኦም ሓንቲ ሓይሊ እያ ብመስርዕ ብባሕደ ክኸዱ ትሪኦም ዋይ ዝሃልፉ ዝነብሩ ተጋደልቲ ክበዝሑ በዚ ዝሓለፉ ትባለ ምሸት ገለ ኣሎ ትብል እዚ ትሰብ ከጋንን ይኽእል ይኸውን ንኣብነት 500 ከለዉ ወይ 200 ከለዉ 700 ኮኑ 1000 ኮኑ ክብል ይኽእል እዩ ኣብ ቁፅሪ ብብልክዕ ስለ ዘይቆፀሮም ብሓፂሩ ግን እንታይ ኣነ ዝብል ዋላ 1500 ዘይክኾኑ ክእሉ 1000 ዘይክኾኑ ክእሉ ውግኣት ግን ከይረኣዩ መታን ናብ ኤርትራ ከይመፁ ኣጥፍእዎም ዝበሃል ከም ዝሰርሕ ኣነ ርዳእኒ እዚ ውድብ እዚ ወይ ድማ ስርዓት እዚ ኮነን ካልእ ገብር እየ ዝብል እሞ እንታይ ኢኻ ክትብሎ ደልን ህዝቢ ኤርትራ ኣነ እዚ ሎ ፅባሕ እውን ካሊእ እዩ እቲ ንህዝቢ ኤርትራ ዘታልሎ ዘሎ ወይ ድማ ከምኡ እንዳበለ ይመፅኡ ኢሳያስ ዓመት መፀ ወን ዓመታ ከምዚ ክመሓየሽ ከምኡ እንዳበለ ህዝብና ከዓ መስኪናይ ወ ደሓኒ ክቕየር እዩ
ኩሉ ጽቡቕ ክኸውን ይድሓንዩ ክመሓየሹ እናበለ እዩ ዝበጽሑ ኢሳያስ ግን ሎሚ ሓንቲ ነገር ገብር ንዓመታ ቁርብ ውስኽ የብለላ ዝገደደት በደል ወይ ገበን ካብኣ ከምናለ በብቁርብ ነቲ ህዝቢ ከም ዝሎምዶ እናገበረ እዩ ጽባሕ ንጎ ኣብ ማእከል ኣስመራ ዋላ 1000 ሰብ እንድሕረሺኑ ኖርማል ኮስ እዩ ህዝብና ኣብ ዓዲ ኣብየቶም 30 ገለን ሰባት ተረሺኖም እንታይ ኢሉ እዩ ህዝብና هو خمزي تقتلهم دو قالوا تراي كوينا تريفا سلازي እንታይ ማለት እቲ ህዝቢ ክሎም ዶ የብሉ ነዚታት ምሩኽ ሓድር ኣለዎ እንታይ እዩ ዝግበር ዘሎ ኢሉ ክነቃነቕ ክኽእል ኣለዎ ክሓትት ክኽእል ኣለዎ ክባራበር ኣለዎ ዝብል ኣነ ይቐኒለ ኣቶ ስቲፋኖስ ገብረ ሚካኤል ሓንቺባ ካብ ኖርዌይ ክብረት ይሃበለይ ካበነ ገንዘብ ክሓረጉ እሰይ ሰሎሞን ኣብስታ ሓንቲ ርእሲና ንዛረብ ዘለና ኣብዛ ተላዒላ ዘላ ርእስቲ እዚ ንመንእሰያት ኤርትራውያን መንእሰያት ኣብ ኩናት ምስኣተውን ምስተወግኡን ይርሸኑ ኣለዎ ዝብል ሓበሬታ ኣብዚ ማሕበራዊ መራኸቢታት ዝዘውር ዘሎ ቁርባብ ህዝቢ ራዕዲ ፈጢሩ ኣሎ እሞ ብዛዕባኡ ዘለካ ርእይቶ ክሰምዕ ደልየ ኦኬ የቐኒለይ ሓረጉ ኣነስ እንታይ ክብል ይደሊ መሲለ እንድሕርዳ ካብ ታሪክ እንድሕርዳ ምልሲና እንድሕርዳ ኢና ገድሊ ህዝቢ ኤርትራ ከምኡውን ኣብቲ ዋርሳይ ዝነበርናሉ ግዜስ ካብ ኣብ ኩናት ዝተሰውአስ እቲ ስውእ ንተወጋን ንኸውፅእ ዝተሰውአ ይበዝሕ ተወጊኡ ዝተሰውአ ተወጊኡስ ንኸውፅኦ ዝተሰውኡ ይበዝሑ ማለት እዮም ሕጂ ከዓ ኤርትራ ኣብቲ ኩናት ተሳቲፋ ኣላ ንኸይበሃልስ እቶም ውግኣትስ ይርሸኑ ኣለዉ ንዝብል ብሂል ኣነስ ክልተ ሓሶት እዩ ኮይኑ ይስማዓን ዘሎ እቶም ዝርሽኑ ከመን እዮም እንድሕርዳ ኢልና እቲ ሓደ ሕጂ ብዝኾነ ነገር እዚ ኣነ ካብ ሓቂ ዝረሓቆ ኮይኑ ይስማዓኒ ስለምንታይ ምስጢራት ብከምዚ ጌርካ እውን ክትሓቆይ ትኽእል ኒኻ እዚ ክልተ ዝተጋራጭ ተሓሳስባ ኮይኑ ይስማዓኒ እዚ ከዓ መቐፀልታ ናይቲ ዝኸይድ ዝነበረ ኤርትራ ኣብቲ ኩናት ተሳቲፋ ኣላ እንድሕርዳ ንብል ሃሊና ኮይና እቶም ንዖም ነቲኦም ብምቕታል ጥራሓስ ተሳቲፋ ናይ ተሳቲፋንስ ከተረጋግፀሉ ትኽእል መገድታት እውን ኣይኮነን እዚ ከዓ ኮነ ኢልካ ነቲ ህዝቢ ረዓድን ምፍጣር እቲ ፖለቲካዊ ኣጀንዳ ንምጥቃም ኢሉ ዝተሃንደሰ ውዲድ ዳ እምበር ኣነ ከምዚ ኤርትራዊ ይገብር ከምዚ ኤርትራዊ መንፈስ ኣለዎ ዝገብር እዩ ዝብል እሙንተውን የብለይን ስለምንታይ እቲ ሓሶታት ብዙሕ ነገራት እዩ ዝስማዕ ዘሎ ሰራዊት ኢሳያስ እናተባህለ ንሰራዊት ኤርትራ ይግለጽ ድስተኹስ ሰርቁ ህዝቢ እቲ ኣብ ዶባ ዝነብር ዘሎ ኩናት ምሰበለ ክሰርቕ ኣትዩ ከምኡ ኸላይ ፋብሪካታት ናይ ትግራይ ናብ ኤርትራ ይግዕዝ ኣሎ ገለ ዝብል ብዙሕ ነገራት እዚ ከዓ ነቲ ህዝቢ ኣራሳሲንካ ምስ ሓደ ነገራት ሳይድ ንኽሕዝ ዝግበር ዘሎ ውዲድ ዳ እምበር ኣነ ከምዚ ዓይነት ባህሪ ዘሎ ኤርትራ እውን ክህሉ ይክእልኒ ኢሳያስ ከምኡ እንተኾነስ እቶም ሰራዊት ከምኡ ባህሪ ደሎም ኮይኑ እውን ኣይስማዓነን እዩ ኣነ እውን ከዓ ስለ ዝነበርኩ ኣብ ሰራዊት ኣነ ከም ነብሰይስ ኣብ ኩናት ኣቲ ነብስና መልእትዋ ኣብ ኩናት ኣቲናስ ንሓደ ዝተወገአስ ክትህሉ እዚስ በቶም ኣምሓሩ ይመስለኒ ይርሸኑ ኣለዎ ዝብል ሓበሬታ ተዘይተጋጊ ኣነስ እንታይ ምስ በለት መሲልካ ፅብቕቲ ድራማ ክትኾነሎ ምስ ኣልሜኖስ ሰራዊት ኤርትራስ ኣብ ኩናት ዝሳተፍ ኣሎ እሞ ህወሓት ብተጋሩ ከዓ ኮነ ኢልካ ንምፅናት ይግበር ኣሎ ኢልካ ነቲ ካልእ ኸማን ፎርማ ቀይርካ ተቕርቦ ሓደ ነገር ክግበር ምስተኻእለ ነይሩ በምሓሩ ይግበር ኣሎ ኢልካ ግን እዚ ሱ ኢልካ ከምዚ ፖለቲካዊ ሃልክ ንኽሰርሓሉ ንምፍታን ኮይኑ ይስማዓኒ እዚ ከዓ ብዋጋ ህዝቢ ኤርትራ ከመይ ጌርካ ራሳሲንካ ነቲ ህወሓት ምትሳእ ዝግበር ውዲድ ዳ እምበር እዚ ክኸውን ይኽእል ትብል ገምጋም የብለይን ልክዕ ከኣስ ንሕና ጥራሕ ደለይቲ ፍትሕ ዳ ኢልና ነብስና ይነብር ዳ እምበር እቲ ሰራዊት ከኣስ ማዕረኽ እንደዚ ናቱ ፐርሰናል ናቱ ዲግኒቲ ንታሕት ውሪድካ ከዓ ከምዚ ጌርካ ክትገልፆ ፅቡቅ ኮይኑ ይስማዓንን እዩ ከምኡ ይግበር እንድሕር ኣሎ ኮይኑ ከኣስ ማለት ቀሊል ነገር ኣይኮነን ኖርማል እውን ዝሕለፍ ጉዳይ ስለዘይኮነ በዚ ገጣሚ ኮላይ ኩሉ እቲ ሓይልታት ምክልኻል ኤርትራ ከምኡ እውን ኣነ ኣብ ሚኒስትር ምክልኻል ኣብ ስታፍ ምምሕዳር ኣብ ዝነበሩ ኩሉ ግዜ ማለት እዩ ኩሉ ነገራት በዚ ገጣሚ ነዚ ነገራት እዚ ኢንቨስቲጌት ክገብርዎ ከምኡ እንድሕር ከዓ ተገይሩ ኮላይ ዓብ ነገራት ስለ ዝኾነ ዘተሓታት ስለ ዝኾነ ክጽንዕ ኣለዎ ጥራሕ ኢለ ዝግብል ሓረጉ ቴንክ ዩ መንእሰይ ሰሎሞን ክብረት ይሃበለይ የቐኒየለይ ክብራ ሰማዕትና ሕጂ ከምሳይ መስመር ቴሌፎን ደሎ ወዲ ስውእ መንእሰይ ዓወት መሓሪ እዩ መንእሰይ ዓወት እንታይ ርእቶናት ካብ ዝተላዒሉ ዘሎ ርእስቲ ኣብዚ ዘሰንብድ ዜና ሓረጉ የቐኒየለይ ዝዕድል መሃብኪ ኣብዚ ዝለዓል ዘሎ ብዳና ኣብ ሶሻል ሚድያ ዝረብ ዘሎ ብዛዕባ እዚኦም ተወጊኦም መይሶም የዳግሙ ኣለዉ ዝበሃሉ እንታይ ድዩ ሕጂ ኣክነት ብዛዕባ እዚ ኣቅም ምዝራብና ታሪክ ህዝባዊ ግንባር ወይ ታሪክ ዝግደፍ ክንርኢ ክንግደድ ኣለና ማለተሲ ባህሪ ኣካይዳ ናይ ህዝባዊ ግንባር ወይ ህግደፍ እንተዳ ሪእና እዮም ኣብዚ 30 ዓመት ርነፅነት
ንኤርትራ ሓንቲ ውድቕቲ ሃገር እዮም ገይሮማ እቲ ህዝባ እውን ተበታቲኑ ንህዝቢ ኤርትራ ብጥሜት ኣማሲኖም ዓፊኖም ኣደንቂሮሞ ነፂሎሞ እዮም ዝርከቡ ኣብ ኤርትራ እቲ መሰረታዊ ማሕበራዊ ፍትሒ ዝበሃል የለን ዝኾነ ናይ ልምዓት ናይ ህንፃ ስራሓት ድማ የለን ሕጂ ካብዚ ተተበጊስና ምናልባሽ ናይ ቀረባ ታሪክ ነልዕል ንኽእልና ነዚ ኣርእስቲ ተላዒሉ ዘሎ ንዑ ሳፖርት ንምግባር እሱም ኩላን ማይ ሓባር እንተ ዘኪርናዮም መሰረታዊ ሕቶታት እዮም ኣቕሪቦም ብጠምለና ኢሎም ነቲ መንግስቲ ግን ነዚ ብጎነፅ ዝኾነ ብጎነፅ ይመሊሶ ስለዚ ልዕሊ 34 ስንኩላን ማይ ሓባር ናይ ማይ ሓባር ኣብ ነፋሲት ግን እቲ ጉዳይ ኣጋጢሙ እያ ስለዚ ተረሺኖም ብድሕሪኡ ድማኒ ካብ ህዝቢ ከም ዝንፀሉ ተገይሩ ባዕሉት መርሕነት ስርዓት እውን ፀጊቦም ዝብል ካምፔይን ኣብ ልዕሊኦም ተገይሩ ብሓፈሽ እውን ንስንኩላን ተጋደልቲ ብድሕሪ ናጽነት ብቁጠባ ብማሕበራዊ ብኢኮኖሚክ ሶሻል ፋይናንሻል ፀቕጢ ብምግባር ከም ዝጠፍኡ ተገይሩ ኮነ ኢሎም ከም ገይሮም ካልእ ኣብ ዝክር እንተ ደኣ ኮንኪ ኣብ ታሪክ ህዝባ ግንባር እውን ዶክመንትድ ኮይኑ ዘሎ ኣብ 78 ኣብ ምዝላዕ ኣብ ከባቢ ዓዲ ቀይሕ ዝተገብረ ከቢድ ኩናት እቶም ኩሎም ውጋት ናይ ከባቢ ዝነበሩ ኣብ ሓደ ስንጭሮ ኣብ ሓደ ሩባ ገይሮም ይሕክሞም ነይሮም ድሓራይ ግን ምዝላዕ ኩናት እንዳጻዕፀ ኸይ ስለነበረ ካብቶም ውጋት ናብ ንብረት ኣብ ህዝባ ግንባር ካብቲ ኣባል ናይ ህዝባ ግንባር ንብረት እዩ ዝኸብር ስለዚ ነቲ ንብረት ከውፅኡ ነቶም ስንኩላን ብውሕጅ ከም ዝውሰዱ ተገይሩ እዚ ናይ ቀረባ ታሪክ እውን ገና ኣይሓስሰን ኣሎ ካብ ናህና ሜሞሪ ማለት ኣብዚ ቀረባ ግዜ ካንምፃ ምናልባሽ ንዑ ሳፖርት ምግባር ማለት እዩ ናይ ላምፓዱዛ ግዳያት በቲ ስርዓት ኣፍሪካውያን ምዃኖም ተገሊጹ ብድሕሪ እውን ናይ ሊብያ ኣብ ሊብያ ዘለዉ ስደተኛታት ኤርትራውያን ብጣዕሚ ብዝሕዝን ላግፂ ክምልሱ ይተራእየ ማለት እዩ ስለዚ ካብዚ እንተዳኒ ወሲድና እዚ ሕጂ ዝግበር ዘሎ ዝተወግኡ ኣብ ኩናት ኤርትራውያን ከም ይርሸኑ ኣለዉ ተዳ ተባሂሉ ካብዚ መርትዖታት እንተዳ ተበጊስና ሓቂ ዝብል መደምደምታ ትበፅሕ ማለት እዩ መንእሰይ ዓወት እሞቲ ኣብ ገድሊ ኤርትራ ሙሩኻት ኣልዒሉ ካብ ዓውደ ውግእ ንፀላእቱ ዝሕክም ዝነበረ ውድብሲ ሕጂ በዚ ተተኪኡ በዚ ንውግኣቱ ዝቐትል ውድብ ተተኪኡ ደሎ ባህላ ኢኻ ብልክዕ ሕጂ እንታይ እቲ ትሕቶ ማለትስ ንሕና ህዝባ ግንባር ከምዚ ወይ ስርዓት ኣብ ኤርትራ ስርዓት ኣሎ ኢልና እንተ ንዛረባልና ኮይና ኣብ ኢሉዥን ነብር ዘለና ኣብ ኤርትራ ሕጊ ዝበሃል የለን ስርዓት ዝበሃል የለን እቲ ቀደም ታሪክ ህዝባ ግንባር ንፈልጦ ኣብ ቅዒ እዩ እዚኦም ሕጂ ዘለዉ ብኡ ኢና ንዖም ንልክዖም ዘለና እምበረይ እዚኣቶም ብኩሉ ኣካይዶም ንህዝባ ግንባር ዝውክሉ ይኮነን እቶም ህዝባ ግንባር ዝበሃል ከም ውድብ ዓርመሸት ዝነበረ ሰራዊት ተረሽኒ የለን ሕጂ እቲ ገለ ሰብ ብጀካ እቲ ናይቲ ስርዓት ካድርታት ዝገብርዎ ካምፔይን ገዲፍና ወላ እቲ ደላይ ፍትሒ ዝበሃል ዲናየል እዩ ዝርከብ ዘሎ ኣብ ዲናየል ማለትሲ ኣብ ኢሉዥን እምበር እዚ ሕጂ ዘሎ ስርዓት ኣብ ኤርትራ ህዝቢ ኤርትራ እውን ዝውክል ኣይኮነን ንታሪክ ህዝቢ ኤርትራ እውን ዝውክል ኣይኮነን ኣብ ኩናትኩም ከምዚ ረሽንካ ውግኣት ብዙሓት እዮም ድውግኡ እንታይ ረብሓ እዩ ደሎ ካብዛ ተግባር እዚኣ ምክንያቱ ኣብ ኩናት ከም ተሳተፉስ ክፍለጡ እዮም ኣለዉ እቶም ብጥዑያቶም ተመልሱ ዋላ ቶም ረሸንቲ እውን ካልኦም ሂና ዋላ እንተበልና መናበይ ውዒሉ ፅባሕ ክንገር እዩ ስለዚ ካብዛ ሓበሬታ እዚኣስ እንታይ ይኽረክብ ካብዛ ተባሂላ ደላ ትሕዝን ወይ ተሰንብድ ሓበሬታ ወል እንታይ ሕቶ ኣብዚ ግዜ እዚ ኣብዚ ምዑል ግዜ እዚ ዝሕባእ ነገር የለን ኣይኮነን ዶ ሰራዊት ዝኣክል ዶብ ሰጊሩ እንዳሞቱ ቆልዓን ሰበይትን ዝቐትልን ዝርፍን ዘሎ ዓድታት ከተማታት ዘቃፅል ዘሎ ፃፀውን ዶብ ተሰጊሩ ሎምሲ ይፍለጥ በዚ ዘሎ ቴክኖሎጂ ማለት እቲ ሕቶ ግን ንኤርትራውያን ንምንጻት ንኤርትራውያን ከም ኤርትራውያን መንእሰያት ኤርትራ ኣብ ሓዊ እቲኻ ንምጥፋእ እቲ ዕላማ ካብኡ ንላዕሊ ትርጉም ዘለዎ ይኮነ يغني باي بيت مرسورة من إسي عوات محاري أب كال نوح زبالي على الداق ممكن الرخبينة كوراتي هذا اللي thank you حاروك يغني لي thank you يغني لي زي دمت راديو إيراناي كورا سمعت راديو إيرانان اللو مزبولكو مدبب تفسيم اللو بخال مدب داق ممكن الرخبينة صنعي